حبريتا نخلاتهم قدسات هاجراوين إيرتراوين حبن إيري رحوز عام تغلتشن عسران حموشتن نخلاتنا كتكون لنا أننا تمني كم تلمود نسمكلان حربنياتاتنا دقف نمقبار يسوع بزي مسرة زي نقدام حدا لكاتيت كلتشن عسران حموشتن كاب ساعة شدشتا مشت كساب ساعات كلتا وقعتا أب أمريكا جورجيا أم محبركم إيرترا بهلاهم مأكل مالت Eritrean Community Cultural Civic Center of Georgia 4315 Coan Road Tucker Georgia 30084 مسدرارو بإرتراوي بهالي ناي مزنقع مشت ودي باللوم مأتوي $25 مسدرارو بوتا كم تستتغسي أب جورجيا 4315 كوان رود تاكر جورجيا 30084 بسناي مصنا بلنا نتوم بأكال كتركبو زي تخولو قدسات دما وفياكمن دقفكمن ب407 559 29 36 كدقملكم ب407 559 29 36 دقفكم لا أخو حبن إيري سلام بيدلي بولو بولو أراجي جابلو نوبل تدالو تدالو أمنيت مالكم عنتبو سلام بيدلي بولو بولو أراجي جابلو سلام زخبركم من زخبركن تخطاتلتي إريتريان ميديا نت أسمرا إنه نلومون أب بوليتيكا زتوكر فلويت حستو حزنا لكم كريمنا لنا نزت حستو نازي نبوزحات إرتروان من انتخبات أحبو وقامكم بعابيو سابسكرايب كتقبرو زقبركم دما شيرن لايكن بمقبار كتتحبابورنا إنا تلابنان مكتتالكم إنا عدمنان نابتي تحستونا نسقرا لنا كبراتن كبرانن تخطاتلتنا كدمي نابت حستونا مسقارنا نزم صعبو أب إسرائيل أمريكان عدي إنجليزن زنبر هاقراوان نزا چانلنا نمعباي نزقبورو لنا قطالي متببع كنمسقنوم ساميل تغلي سامن إزرا إساقن كاب إسرائيل مازا فوركي تعامي تصفى مريامن استيفانوس موكونن ودموكين كاب عدي إنجليز كيداني إلما حانتال ودي إلما أبابا براخن أقباي الزر أنكا كاب أمريكا مسقانانا وسن يبل النبل صناي مكتتال المنا نكون نتنا بيا بيكون حرمتنا المنا نكون نتنا بيا بيكون حرمتنا حتى كانوا سوينا لها دوبان غيد فرمحينا لا المنا نكون نتنا بيا بيكون حرمتنا المنا نكون نتنا بيا بيكون حرمتنا إذا حتى كانوا نودينا لها دوبان غيد فرمحينا لا تسوي جاندا ويانه ني إثيوبيا إرتران قرنا أفريقان مفراس زتعدقو كدعاتيوم ጭፍራ ወያነ ካብስተ መስረተሉ ሰብዓታት ክሳብ ሕጂ
ኣብ ሓንጎሎም ንዘንበርዎ ሓደ ሓሳብ ክልውጥዎ ከም መሓይሽዎ ይኹን ሓንሳብና ሓዋሩን ከገላግልዎ ኣይክእሉን እዮም ወያነ ከም ኣብ ውሽጢ መቃብር ኮፍ ኢሉ ዳግማይ ብህይወት ንምንባር ኣብ ትርጉምን ውፅኢትን ዘይብሉ ቃልሲ እተጸምደ ውድብ እዩ ነይሩ ከምኡ እዩ ነይሩ ሕልሚ ወያነ ንዓባይ ትግራይ ብዋጋ ህዝብታት ኤርትራን ኢትዮጵያን ክውን ንምግባር እዩ ነይሩ ኤርትራ ብጌጋ እተፈጥረት ሃገር እያ ክትፈርስ ድማ ኣለዋ ትግራይ በኣንጻር እዚ በዚ ሕጂ ሒዛቶ ዘላ ጂኦግራፊያዊ መልክዓ ምድሪ ክትቅጽል ዘይኮነት ዓባይ ወደብ ዘለዋ ሰፊሕ ናይ ሕርሻ መሬት ትትውንን ኣብ ቀርኒ ኣፍሪቃ እታ እንኮ ማእከል ስሕበት ጂኦፖለቲካዊ ዲፕሎማስያዊ استراتيجياويت هاجر كوينا إنها تفرحت كتقصل يا زبل نيرو حلمي ناي ويانا انتاي زبلو حلميو نخالوج أفليكا نسقا كتهاتر إتا أزيو زردنسو شفرا ويانا مسجزيون انتقونا كيتا محايشيوم تفيهم زلو نتي أبشحن شعاد تميتن سبعان حموشتن زرقو مانيفيستو نعو والابزي عسران حدن كفل زمنون دقاقيمكا كم من بابو كجلاغولي كالون سلازخونا دمايو اتي أبقص علي زوصو سنداتهم نهلو بوليتيكاوي قطباوي محبراون ديبلوماسياون كونتات إثيوبيا أبقمت زيئتو كمتي هيجل زستبهال مهور زبالو جاندا ويانه كابتو مكروي تمهرون بأنت أرزقن فتصم أيرسعنيهم حق زلو زبلع زربايم كميسي أبدد دبيت نصحفو مانيفيستو شفرا ويانه كيرسعو نتصحف مترزت رايوم زغيرلو زنبروم أبتي مانيفيستو كم تسألعي زسفرو أبزي دحراي قزيون انتخونه بعينهم تسألع أخويني زغتسل نزي تسألع زبلو دما يوغوو انتخ إلومكا كابقص مدري كوغدو يسعروم إثيوبيا بخمت زبلو أب تحتمو قصصارم كتكون كتكفافل كتمقاقل اللوا زبلو انهو أبزي حالف عسران شوعاتن ناي سلطان عمتاتهم تواسي أملو نيروم يم كوينات تصاويرهم نحد حدو بهيرات إثيوبيا أبالي عموم كساب حجقا اتنصاتهم زصاور وحوي نبهيرات إثيوبيا يبال عمالهم اتي كاب كل تشحن عسران زجمر كوينات نكايدهم زيادة زنت صرينيرو اتي بهزباو معبل سلت كوينات زتقوم الكايدا كابتا زتفطرلا عمت مرت مالت شحن شعاد تميتن سوعان حموشتن زجمروا من باروخا من يرصعهم أبلعلي إرترا زكادو خوينات بملو ناي كربا مزخاخر السنداتنا زصفرو حقيهم دحري كل التشحن عسران مورار إز السمين نا إثيوبيا دما بزل عالم الكع نتي قدم 100 عامتات معراباوያን استطعملو هزباو معبل صور كوينات تتقيم كاس أمور داتوس مدفيوهم كوندا اتي عزيز قرم دما أمناي قدم وان قالسناي شفرا لعلي 4 مليون تجارو أشفتشفو من أقتلو من كم زعتو إنه تاريخ تمالز فلتو مسنايلومي أكايدوم إن التأساسرو يقلصو اللو كاب كل تشحن عسران عامة مرد كساب حجي كاب مليون نلعل زقموتو من سيات تجارو كم التقتلو بوغعي كحبر جمير الله إزدما أبكينات راحيو زخبركم تقتاتلتنا جاندا ويانه أب سلطان أبز نبرلن عسران شوعاتن عامتات أزيو بزح قفعتاتيو فتسيموم كأند علامو نمتكبار دما نزن زسعبايو زتكور نيروم إزي شفرا عمر سلطانو بخمي يناوح نتي أب مانيفيستو زسفرو ممسرات عباي تقراي بخمي مسرت ينتصف بزيكاتي عوشتي إثيوبيا تخطلو بوليسي كفافيل كاقزا نتن أب قرباب تزركب هاجرات كرنا أفريكا بخمي عبليلو أبزفان كرنا أفريكا يديب ندقول حلمتات هاجرات معرابن أمريكان بخمي يسالت تأمان نموخان كابون زحتت واقع بزي قدس عنوتون زخطلو آلو تاو سعبيناتون بزي متصبصاب نستوهابو ممرحي بخمي يتكبر عقور هابتن تسقان إثيوبيا مزميزو حلمن كوننتن متعام نتقارو أب إثيوبيا أب كرحنتن مئتاو زوصدو كل ملكعات بدل إنه لومي واقو كساب كندي كبيد مخانو بتكبر ترقاقي صلو نقولو بحايلن بخويناتن كتفتح مدلاي كاميدا تقراي تمالي وزمز هياب مانيفيستو نايزي شفرايوم زخبركم تقاتلتنا هزبن منقستن إيرترا كبر بعثات جميرون استوقع زلو مسرح ندحريت مسن فتشو
ንዝሓለፈ ከም ተመክሮ እናተጠቕመ እናመሓየሸ ብሓድሽ እናቐየረ ካብ ሕሉፍ ጌጋታቱ እናተምሃረ ስለዝተጓዓዘ ጥራይ ድማዩ ዓወቱ ጨቢጡ ናብ ዝርከበሉ ደረጃ ዝተሰጋገረ ሃገራት ምዕራብ ይኹኑ ኣሜሪካ ንመንግስትን ህዝብን ኤርትራ ብዝግባዮም ዝርድእዎም በቃላቶም ተዓምፂጹ ንገዛእቲ ስርዓታት ኢትዮጵያ እቲ ሽዑ ብዝገብሩሎም ዝነበሩ ወተሃደራዊ ቁጠባውን ዲፕሎማስያውን ሓገዛት ኢድሂቡ ተማሪኹ በቲ ንሳቶም ዘቕርብሉ ረድኤት ስርናይን መድሃኒትን ተታሊሉ ተኾርሚዩ ንኽርእይዎ ዝነበሮም ባህጊ ፍጹም ስለ ዘይሰመረሎም ድማዮም ክሳብ ዛ ሰዓት እዚኣ ንኸጥፍእዎ ኣብ ልዕሊ ዝጋልብዎ ጃንዳ ወያነ ተወጢሖም ላዕልን ታሕትን ዝብሉ ዘለዉ ህዝባዊ ግንባር ዕላማ ዘለዎ ውድብ እዩ ዕላምኡ ንምዕዋት ኣብ 1978 ዝተፈላለየ ሜላታት ብምጥቃም ብዘየገድስ ዝወስዶ ግዜ ድሕሪ ነዊሕ ምርብራብ ክንዕወት ኢና እናበለዩ ኣዝሊቑም ብኣንጻር እዚ ጭፍራ ወያነ ኣይመሃርን እዮም ስለ ዘይመሃርን ስለ ዘይርስዕን ንሁሉ ፖለቲካዊ ወተሃደራዊ ዲፕሎማስያዊ ኩነታት ስለ ዘየንብብ እንሆ ንድሕሪት ተመሊሱ ከምዝ እናበለ ክትንትን ተሰሚዑ ዝገርም እዩ እዚ መገዲ እዚ ካብዚ ኣስመራ ዝዓስከረ ናይ ተፈጥሮ ተጻይ ከመይ ይዕሎ ዝብል ሰነድ እንተጀሚርና እዚ ሰነድ ኣዋርሕ ምርምር ዝወሰደ ዓብይ ሰነድ እዩ ንትግራይ ሴንትራል ኮማንድ እዩ ዘቐርብ ኣብዚ ሰነድ እዚ ዝተነፀረ ሰለስተ ግንባራት እዮም ሕጂ ኦልሬዲ ኦብቪየስ ስለ ዝኾነ ምግላጹን ዘሰክፍ ኣይኮነን እቲ ቀዳማይ ዛላምበሳ ዓዲ ቀይሕ ደቀ መሓሪ እቲ ካልኣይ ገሩ ስርናይ ጾረና ደቀ መሓሪ እቲ ሳልሳይ ራማ ዓዲ ኋላ መንደፈራ እዚ ንሻዕብያ ዘፍርሕሉ ምክንያት መንቀሊኡ ታሪኻውን ወታደራውን ካብ ታሪክ እንተደኣ ጀሚርና ኣብዚ ናይ 30 ዓመት ኩናት ኣብ 77 78 ሻዕብያ ካብ ኣስመራ ዙርያ ተነቃቂሉ ናብ ሳሕላ አውራጃ ከይድ ዝተገደደ ደርግ ነዘም ድፍዓት መሰፍረሰ ኦፍ ኮርስ ድሓር ዝተገብረ ናይ ዓዲ ያዕቆብን ናይ ኢላበርዒ ውግእ ዓብይ ያበረክቶ ነይሩ ግን ተቐንዲ እዚ ድፍዓ መስፈረሰ እንትን ከም ዝተሰዓረ ዝፈለጥ ታሪኻዊ ፋክተር ኣሎ ትዛዓቢ ግን ተወታደራዊ ናይ ኤርትራ ሽቨርስ ፑንክት ወይ ከዓ ስሕበት ማእከል ኣስመራ እዩ እዞም ግንባራት ካብ ኣስመራ ዘለዎም ርሕቀት ብ100 ኪሎ ሜትር ራድየስ ብኸምኡ ኣብዚ ግንባራት ክነድህብ ኣለና ዝብል ኣሚነ ነይሩ تدالو امنا تمال كم عنتبو سلام ديدلي بولو الراجي جابلو تدالو امنا تمال كم عنتبو سلام ديدلي بولو الراجي جابلو غزي حلف يزلو كتصنح ينقل زكال كل غيرنا هنا عدل يبنا هنا تزل احمد اكتاسون ليخنا هنا بعلي ممنا زمل كتمون بزلنا مرحبا لازم احنا ودينا لنا ازس اجر مندو من نمن يخعشوا اب ورارات ويانه نزن سلتታት كم زفتنون بخمه يرسعمو اب اجر مخل عد بقيعون جنبار بورين كاستطقملو ميلا انتاي تماهيرم نايت اوانتي مساتهم كابز نبر الجنرال ود ورد استبحله مرحي وتهدراو كنفناي تشفرا اب سالساي ورار ويانه اب جنبار عصب اجديدو كنديا شحات كم زهلقه بمحرنيا اب زقربو اوان تذكرو اكافيلو نيريوم በኢትዮ ኤርትራ ጦርነት ለምሳሌ አሁን እንግዲህ በከፍተኛ ደረጃ የሰራዊቱ መሪ የሚባለው ታደሰ ወረደ ነው በነገራችን ላይ ታደሰ ወረደ ሰራዊት መርቶ አያውቅም በእነሱም ያውቁታል እኮ በደንብ አድርጎ ነው የሚያውቁት ታደሰ ወረደ እንደዚህ ነው በሌላ የሥራ ዘርፍ ነው የመጣው አሁን የሰራዊት አዛዥ ነው የተባለው በኢትዮ ኤርትራ ጦርነት እኔ ቡሬ ነው የነበርኩት ቡሬ ለኔ የተሰጠኝ ግዳጅ ከኔ ፊት ለፊት ያለው የኤርትራ ሰራዊት ክፍለ ጦሮች 8 ነበሩ 525ኛን ጨምሮ ማለት ነው ለኔ የተሰጠኝ ግዳጅ በዛ በኩል ማጥቃት ስለማንችል ይሄን 8 ክፍለ ጦር ለ3 ቀን ማቆየት ነው እኔ ያስኩት ደግሞ አንድ ክፍለ ጦርና አንድ ብርጌድ ነው እዛ 8 ክፍለ ጦር ነው ያለው ልባርክ አሁን እንግዲህ ይመስለኛል ያኔ እንደምናየው የኤርትራ መንግስት ዋና ማጥቂያ አቅጣጫው በቡሬ በኩል ነው የሚል አሳሰብ ይዞ ሊሆን ይችላል ያን ሰራዊት 3 ቀን አስቆይቻለሁ ነው ከዛ በኋላ በዛ በኩል ውጊያ አልተደረገምና እሱ በአዛዥነት መጣ በአዛዥነት ከዘራ እንዲ ያሽከረከረ መጣና
ጦርነት ተጀመረ ተጨፈጨፍን አንድም ቦታ ፈቀቅ ማድረግ አልቻልንም አንድ ክፍለ ጦር ያመጣል ያስገባል ይጨፈጨፋል ሌላ ክፍለ ጦር ያመጣል ያስገባል ይጨፈጨፋል ንሱ ይተሐቂ እዚ ክዛረብ ጽንሐ ባጫ ደበልይ ሓደ ካብቶም ወተሃደራት ናይ ንጉስ ኃይለ ሥላሴ ደሓር ምስ ደርግ ብምዃን ውትህድርኑ ዝቐጸለ ኢትዮጵያዊ ሎሚ ናይ ጀነራል ማዕርጊ ዘለዎ ኣብ ፈለማ ሰማንያታት ሓደ ካብቶም ምሩኻት ናይ ወተሃደራት ናይ ደርግ ኮይኑ ብህዝባዊ ግንባር ሓርነት ኤርትራ ኣብ ሜዳ ኤርትራ ኣብ ሳሕል ዝተማረኸ እዩ ኣባል ጉጅለ ባህሊ ምሩኻት ወተሃደራት ኢትዮጵያ ኮይኑ ድማ ኣብ ሜዳ ኤርትራ ከበሮን ሃረመ ብተጋደልቲ ህዝባዊ ግንባር ነንዝተማረኹ ወተሃደራት ደርግ ምርኢት የቕርብ ነበረ ህዝባዊ ግንባር ሓርነት ኤርትራ ሻዕብያ ምሕረት ምስ ገበረሉ ኸዓ ውትህድርኑ ምስ ወያነ ቐጺሎም ኣብ ወራራት ወያነ መራሒ ሰራዊት ጭፍራ ወያነ ኮይኑ አንጻር ኤርትራ ኣብ ዝተፈላለዩ ግንባራት አንጻር ሓይልታት ምክልኻል ኤርትራ ገጢምዮም እዛ ሕጂ ክጠቕሳት ጸንሐ ከም ሕሱም ብርጌድ ሒዝና ንኣቱ ንጭፍጨፍ ደጊምና ብርጌድ ሒዝና ንኣቱ ንጭፍጨፍ ዝበለላ ውግእ ኸዓ ውግእ ግንባር ቡርያ እቲ ኣምር ወተሃደራዊ ስልቲ ዘይብሉ መራሕየይ ዝብሎ ዝነበረ ኸዓ ንትግራዋይ መራሒ ሰራዊት ጭፍራ ወያነ ታደሰ ወረደ ወዲ ወረደ እዩ ንሰራዊት ኢትዮጵያ መሪሖም ቅድሚ ርብዕ ዘመን ንዓሰብ ንምውራር ኣብ ዝፈተኑሉ ብሰራዊት ሓይልታት ምክልኻል ኤርትራ ተላሂና ኣላሂዮምና ኣብ ዝተባሃለሉ ንዝነበረ ጥፍኣትን ጽንተትን ናይ ሰራዊት ጭፍራ ማለሊት ኢትዮጵያ ከብርህን ከሎ ቅድሚ ቁሩብ ዓመታት ዝበሎ እዩ እቲ ሓቂ ከም ዘላታዩ ኮፍ ኣቢልዋ እወ እቶም ኩናት ዘይፈልጡ መራሕቲ ሰራዊት ጭፍራ ማለሊት ከም ዝገይሮም እዮም ንሰራዊት ኢትዮጵያ ናብ ዓውደ ውግእ ዝጥጥቕዎን ብሓይልታት ምክልኻልና ከም ዝጸንት ዝገብርዎን ዝነበሩ ኣብ ዝሓለፈ ኣብ ቀረባ ዓመታት ኣብ ኩናት ትግራይ እውን ነዚ ስልቲ እዚኦም ተጠቒሞም 1 ሚልዮን ተጋሩ መንእስያት ከዓ እንሆ ኣብ ኩናት ከም ዕንፀይቲ ናብ ሓዊ ጠቢሶሞም ፋይዳ ዘይብሉ ብሰንኮም ከዓ ትግራይ ወላድ መኻን ናብ ምዃን ገጻ ትጸጋግዓላ ገና ሕጂ እውን እቲ ምትህኑኻት ክቕጽልዎ እዮም እዚ ናይ መወዳእታ ድማ ኣብ መንጎኦም እዩ መሬት እንዳማትካን ባሕሪ ናይ ጎረቤትካን ገቢትካን ዘሚትካን ዓባይ ሪፓብሊክ ሃገረ ትግራይ ዝብል ሕልሚ ንምትግባር ዝተኸፍለ ዋጋ ኣይርኤና ዘብል እዩ ናይ ሚልዮናት መንእስያት ተጋሩ ትንፋስ ገቢርካስ ባዶ ናጽነት ኣይተገንየ ዓሰብ ኣይተገንየ ባድመ እውን ኣይተገንየ ምግልባጥ መንግስቲ ኤርትራ እውን ኣይተረኽበን ማለሊት ባዶሽ مريتا من يتاز دفران إريترا من يزور موت مريتا من يتاز دفران إريترا حذر غزي بلق تنبسات تاقني لما نبدت السلسة من يزور موت مريتا من يتاز دفران إريترا من يزور موت مريتا من يتاز دفران إريترا حذر غزي بلق تنبسات تاقني لما نبدت السلسة أمر حكايدا هزباو جنبار كم تقول زفلتو عبتان فخران يلن ويانه ويرأى حنقولا يتعدلو نمبر أب سمانياتات زيدلن زيدلن فنشرع أبستتصمدل الوقتون هزباو جنبار حنت حتصار زروات راحيو أتنفيسلوم تم بال سلازمرزنا تميلنا لنا نقتبل حتصار زروات راح بموسع نستوها بملسي ويانمبو بخميك ذكرو أيكونندو نعسرا 30 عامتات كاب كلتشان عسران كساب كلتشان عسران كلتن أبز نبرا كلت عامتات نزكيادو ورارون أيذكروون يوم ويون كذكرو فتسما يدلين بغميك ذكرو أشو قلتم نزقبرو تسايك خيطرفة
ናይንቋ ሓጎሰኩምን ሓጎሰናን መልእኽቶም ብመራኸቢ ብዙሓን ኣመሓላሊፎምን ኣየሰከፎምን ባይቶ ጸጥታ ሕብራት ሃገራት ዝበሃል ንጃንዳ ወያነ ንምዕዋት ኣብ ጉዳይ ኢትዮጵያ ን13 ግዜ እዩ ኣኼባ ኣካይዱ እዚ ጭፍራ እንታይ ዘይገበረ ንኤርትራ ብጾታዊ ዓመፅን ካልእን ከሲሶም እገዳ ከእውጁ ብሚሳይላት ወያነ መሬት ኤርትራ ክሓርሱ ነቲ ብሕጊ ዝተረጋገጸ መሬት ኤርትራ ባድመን ከባቢውን ዳግማይ ንምግባት መሰሸቀልቶም ተመሻጢሮም ዝተጓዕዙ ርሕቀት ኣብ መዕለቢዩ ከይበጽሐ ናብ መበገሲኦም ምስ ተመልሱ እቲ ጽላለኦም መሰሸቀልቶም መሊሱ ሰማይ ይዓሪጉ ብድሕሪ እንተኾነ እውን ኣይተምሃሩን ንዝረኸብዋ ናይ ግዜን ሰላምን ዕድል ተጠቒሞም ኣብ ክልላት ኣምሓራን ዓፈርን እዚ ዘይበሃል ዘስካሕክሕ ግፍዕታት እዮም ፈጺሞም ኣብዘን ክልተ ክልላት ኣምሓራን ዓፋርን ወያነ ካብ ክራማት 2021 ካብ ዘውረድዎ ዘይተገለጸን ዘይተኾነነን ተግባራት ንቁንጣሩ ካብኡ ንመዘኻኸሪ ከነቕርበልኩም 2831 ንጹሃን ኣምሓራን ዓፋርን ብዝተወደበ መገዲ ብጭፍራ ወያነ ተቐንጺሎም 1350 ካልኦት ፍጹም ሰንኪሎም 452 ኣምሓራን ዓፋርን ብኢሰብኣዊ ኣተሓሕዛ ተሳቒዮም 74 ኣበይ ከም ዝኣተዉ ዘይተፈልጡን ብወያነ ዝተሰወሩን ድማ ኣለዉ ብዘይካዚ 23334 ገዛውቲ ብጭፍራ ወያነ ኣብ ክልላት ኣምሓራን ዓፋርን ተቓጺሎም ናይ 52000 ስድራ 865627 ኩንታል እኽሊ ብወያነ ተዘሪፎም ከብቲ ብወያነ ተዘሚተን 28544 ድኳናት በዚ ጭፍራ ተሰሪቆም 2500 ትካላት ጥዕና ኣብዘን ክልላት ማለት ክልላት ኣምሓራን ዓፋርን ዓንየን ብቢልዮናት ዶላር ዝዋግኡ ንብረት ብጭፍራ ወያነ ናብ ትግራይ ግዒዞም እዚ ኣብ 2021 ኣብ ውሽጢ 2 ዋርሕ ዝተፈጸመ ግፍዕታት ናይ ጭፍራ ወያነ እዩ እዝን ካልእን ግፍዕታት ከም ተፈጸመ ብደረጃ ዓለሙን እንተኾነ ንሰብኣዊ መሰላት ንጣበቂና ዝብላ ማሕበራት ኣጸቢቐን ይፈልጦየን ጃንዳ ወያነ ነዚ ብምግባሩ ዋላውን ዘን ትካላትን ሃገራት ምዕራብን እንተፈለጣ ዋላ ሓንቲ ቃል ከምሉቓ ይደለያን ካብ ቀደሙውን ከምሉቓ ድሌት ኣይነበረንን ምኽንያቱ ነቲ እከይ ተግባራት ንኽፍጸም ንወያነ ባዕላተን ስለ ዘተባብዖን ስለ ዝመወልኦን ብኣንጻር እዚ ግን ኮርተ ገልበጥ ኮይኑ ነታ በደል ዘይብላ ሃገርና ኤርትራ ብእገዳ ንምንብርካኽ ክጓየዩ እንከለዉ ፍጹም ኣይስልክዮምኒ እዞም ወገናት እዚኣቶም የግዳስ ኤርትራ ኣብ ከምዚ ዝኣመሰለ ሕሱር ስራሕ ስለ ዘይትዋፈር ድንብርፅ ዝብላውን ኣይኮነን ነቲ ትማሊ ብዋጋ ህይወት ዜጋታታ ዝረኸበቶ መሰላ ግን ንዝኾነ ፍጹም ኣሕሊፋ ኣይትህብን እያ ኣብ ሃገራት ምዕራብ ይኹን ኣሜሪካ ኣፈኛታት ጉዳያት ወፃኢ ብምቅያር ተወከልቲ ቀርኒ ኣፍሪቃ ብምምዛዝ ኣብ ሓፈሻዊ ባይቶ ውድብ ሕብራት ሃገራት ባይቶ ጸጥታ ሰኔት ኣብያተ ጽሕፈት ሰብኣዊ መሰላትን ካልእን ስለ ዝተጓዓዓዝካን ስለ ዝተለዋወኻን ከዓ ነቲ ሓቂ ምቕያር ፍጹም ዝከኣል ኣይኮነን ወያነ ኣብቅዒዩ ክድሕን እውን ኣይክእልን እዩ ተዳሎ በናይ ትማሊ ከም ሓንክኸው ሰላም ዘይደሊ ቦሎ ኣራሽ ሻምክሎ ተዳሎ በናይ ትማሊ ከም ሓንክኸው ሰላም ዘይደሊ ቦሎ ኣራሽ ሻምክሎ ዝኸበርኩምን ዝኸበርክንን ተኸታተልትና ማይክ ሃመር ዝተባህለ ፍሉይ ልኡኽ ሕብራት መንግስታት ኣሜሪካ ኣብ ቀርኒ ኣፍሪቃና ኣብ ዝሃቦ ጋዜጣዊ መግለጺ ተወሊዑ ዘሎ ሳልሳይ ዙርያ ወተሃደራዊ ዕንደራ ብወያነ ምብጋሱ ዘማተ ከም ዘይኮነ ብቓሉ ኣረጋጊጹ ነይሩ እዩ ከም ዝኽብል ድማ እዩ ተዛሪቡ ዝነበረ ኣነን ብጾተይን ብኽልተ ነሓሰ መቐለ ኣብ ዝበጻሕናሉ መራሕቲ ትግራይ ንተኽእሎ ውግእ ይዳለዉ ከም ዝነበሩ ንጽር እዩ ብዚያ ኣገልግሎታት ከምዚ ኢልና ክንቅጽል
ኣይንኽእልኒና ኢሎምኒ ነይሮም ክብል ተዛሪቡ ነይሩ እዚ ፍሉይ ልኡኽ ሕቡራት መንግስታት ኣሜሪካ ማይክ ሃመር መራሕቲ ወያነ መደቦም ኣቐዲሞም ንማይክ ሃመር መንጋሮም ንዓና ንኤርትራውያን ብርቂ ዜና ኣይኮነን ዕንደርኦም ካብ ብፈለማ ባርኾት ለኣኽቲ ከም ዝነበሮ ሓያሎ መዘኻኸሪ ምጥቃስ ይከኣል እዩ ድሕሪ ፍሽለት ካልኣይ ዕንደራ ወያነ ብ10 ታሕሳስ 2021 ሓደ ካብ መራሕቲ ናይቲ ጃንዳ ዝኾነ ፋልሶ ጀነራሎም ኣብ ቴሌቪዥን ቀሪቡ ኣሜሪካውያን ወያነ ኣዲስ ኣበባ ኣትዩ ምስ ካልኦት ሰልፍታት ልፍንቲ ክፈጥር ይድርኽዎ ምንባሮም ምቁልዑ ኣይርስዓን ግን ስለምንታይ ኣብ 2018 ዓመተ ምህረት ሓድሽ መንግስቲ ኢትዮጵያ ምስ ኤርትራ ሰላምን ምሕዝነትን ክፈጥር ምውሳኑ ኣብ ዞባና ተስፉ ምዕራፍ እዩ ኣቐልቂሉ ህዝቢ ትግራይ እውን ከም ኣካል ህዝቢ ኢትዮጵያ መጠን ካብቲ ዝተፈጥረ ሰላም ክረብሕ ዝዓበየ ዕድል ነይርዎ እዩ ዘራጊ እንከሎ ግን ጽሩይ ማይ ኣይስተን እዩ ከም ዝበሃል እዚ ምዕባለ እዚ ንረብሓና ኣይኮነን ዝብሉ ናይ ርሑቕ ሓይልታት ምዕራብ ነቶም ካብ ስልጣን አንከራርዮም ንመቐለ ዝበርገጉ መራሕቲ ጃንዳ ወያነ ብዋጋ ህዝቢ ትግራይ ተስፍኡ ንህዝቢ ትግራይ ከጸልምቱ ኣትቢዖሞም ፍሉይ ልኡኽ ሕብረት ኣውሮጳ ኣብ ቀርኒ ኣፍሪቃ ዝነበረ ኣሌክሳንደር ሮንዶስ ዝተባሃለ ኣውሮጳዊ ኣብ ሓደ ኣጋጣሚ ከም ዝኽብል ምንጭ ስግኣቶም ደርጉሕዎ ነይሩ እዩ ናይ ወያነ ወተሃደራዊ ዓቕሚ ተመሊሱ ኣብ ኢትዮጵያ መሰጋገሪ መንግስቲ ክሳብ ዘይቆመ ኤርትራ ኢትዮጵያን ሶማልን ፈጢሮሞ ዘለዉ ኺዳን ደልዲሉ ንምብራቃዊ ገማግም ቀርና ኣፍሪቃ ክቆጻጽሮ ተኽእለሎ ኢሉ ነይሩ ነቲ ሕብረት ናይዘን ሰለስተ ሃገራት ከም ስግኣት ናይ ኣውሮጳ ድማ ይቆፂርዎም ዝገርም እዩ ኣውሮጳን ቀርና ኣፍሪቃን ከምዚ ብናይ መሬት ዶባ ዝራኸባ ጎረባብቲ ተቆፂርለይሲ ሰላም ናይዘን ሰለስተ ሃገራት ግድነት ክዝረክ ከም ዘሎ ኣተንቢሁ ነይሩ እዚ ኣሌክሳንደር ሮንዶስ ዝተባሃለ ኣውሮጳዊ በዓል ስልጣን ዝነበረ ቅድሚ ግጭት ትግራይ ብ30 መስከረም 2020 ዓመተ ምህረት እተሰናደአ ምስጢራዊ ሰነድ ወያነ ብግዲኡ ምዕራባውያን ጽልዋ ቻይና ኣብ ቀርና ኣፍሪቃ ከም ዘሰክፎም ድሌት ኣሜሪካን ቀዳማይ ሚኒስተር ኣብይን ዝሳነ ከም ዘይኮነ በዚ ድማ ኣማራጺ ከናድዩ ተገዲዶም ከም ዘለው ይጠቅስ እሞ ጃንዳ ወያነ ሻቆሎቶም መዝሚዙ ጥቡቕ ምትእሳር ፈጢሩ ከም ዘሎ ኣብቲ ሰነዱ ይሕብር መራሕቲ ወያነ ብ4 ሕዳር 2020 ለይቲ ንሰሜናዊ እዚ ሰራዊት ኢትዮጵያ ሓደጋ ክወጥቅዎን ከለዉ እምበኣር ብዘይ ባርኾት ናይዞም ሃገራት ከም ዘይነበረ ክንጽረልና ይኽእል እዩ እዚ ቀቢጻዊ ስጉምቲ እዚ ኣብ ህዝቢ ኢትዮጵያ ብሓፈሻ ኣብ ህዝቢ ትግራይ ህዝብታት ኣምሓራን ዓፋርን ድማ ብፍላይ ኣውሪድዎ ዘሎ ገዚፍ ሰብኣዊ ህልቂትን ዕንወትን ዝሕንኽ ዛንታ ዕብዳን እዩ ዝሕንኽ ጥራይ ዘይኮነ ግን ብሕጊ እውን ዝሕትት እዩ ሕጊ እንተ ተኸቢሩ ማለትና እዩ ዕንደራ ወያነ ንህዝቢ ትግራይ ለኪሙ ኣብ ዓዘቕቲ ምስ ተሸመ ምዕራባውያን ኣበርቲዖም ዝወጨጩ ብዘይ ምኽንያት ኣይነበረን ዝያዳ ኩሉ ዘሰክፎም ጀማር ኩናት መን እዩ ደራኸኸ በቲ ወሪዱ ዘሎ ገዚፍ ህልቂትን ዕንወትንከ ተሓታቲ መን እዩ ዝብል ስዒቡ ዝመጽእ ግቡእን ሕጋውን ሕቶ እዩ ኣፍሪሕዎም እዚ እውን ነዞም ኣሸቀልቲ ወያነ ዝሓትት ሕጊ እንተልዩ ማለት እዩ ዘርአቲ ዕግርግር ብጻዕቅን ብውህድን ቅኒት ክነዝሕዎ ዝጸንሑ ኣብ ትግራይ ተፈጺሙ ዝበሃል ህልቂት ናይ ኩናት ገበን ዕንወትን ዘረፋን ጾታዊ ዓመፅ ጥሜትን ጭንቅን ወዘተ ዝኣርምኡ በብዓይነቱ ናይ ምሲጣን ዘመተ ጠቐነን ክስን እምበኣር ዕላምኡ ብቐንዱ ነዚ ገበን እዚ ንምኽዋል እዩ እምብዛ ገዚፍ ህልቂትን ዕንወትን ክፍጠር ዝደረኹ ወገናት ካብ ተሓታትነት ንምህዳም ዝዓጠንዎ ዕብሎኻ ግን ታሪኽ ዓለምና ፍጹም ክድምስሶ ተኽእሎ የብሉን ኣብ ዓለም ፖለቲክ ባህርና ከም ዘይንደልፍ እንዳማትና ኣብ ዓለም ፖለቲክ ባህርና ከም ዘይንደልፍ እንዳማትና ሽግርን ሰበባን ተጣዊርና ንዝመጽእ ኩነት መከትናታ ኣብ ዓለም ፖለቲክ ባህርና ከም ዘይንደልፍ እንዳማትና ኣብ ዓለም ፖለቲክ ባህርና ከም ዘይንደልፍ እንዳማትና ሽግር
نزمت كونت مكتنا وي امباركس كبرانن تخاتلتي إريتريان ميديا نت أسمرا نايلوم تحستونا أبزي فتسيمني لنا كم تقول جزين نبلون سرحناون وتشيتاون خون أزويس لزحجزنان سبسكرايب شيرن لايكن مقبر فتسوم أيترسعوم كال جزي بخال تحستو كن الرغبينا إفرم قدي نقولاتنا السلام وصلناي عوتنا حفاش تدالو امنايت مالكم عنكبو سلام بيدلي بولو أراشي جابلو تدالو امنايت مالكم عنكبو سلام بيدلي بولو أراشي جابلو حرنتنا دومنا نكون نسنتنا بيا بيكون حرنتنا بزو حتى قانونا ودنا لا توبان قيد فرحنا لا دومنا نكون نسنتنا بيا بيكون حرنتنا دومنا نكون نسنتنا بيا بيكون حرنتنا حتى يحتنا ولنا لا دوبان غير فرحنا لا تدالو ما جمالكم حنتبو سلام بيدلي بولو أنا شو جابلو سلام بيدلي بولو هذا شو جابلو سلام بيدلي بولو هذا شو جابلو سلام بيدلي بولو هادش تشبلو سلام بيدلي بولو هادش تشبلو تدالو كمنا جمالي كمنا حتلو سلام بيدلي ولا يبلو سلام بيدلي ولا يبلو لا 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 تدالو كمنا جمالي كمنا حتلو سلام بيدلي ولا يبلو سلام بيدلي ولا يبلو أجل كنت فر من يتحمد كل خاوف أيب أكتب